ብሲፒኦ ካብ ዝተቐመጠ ንታሕቲ ኣእቲኹም ብዝብል ምኽንያት ገንዘብና ናብ ካዝና መንግስቲ ብምእታው ስድራና ኣብ ከቢድ ሓደጋ ጸገም ይርከቡ ኢሎም ተወከልቲ ተጫረቲ ከተማ መቐለም እቶም ተጫረቲ ትሑት ስፒኦ ምእታውና ካብ ምጭራት ውድቂ ክንከውን እምበር ገንዘብና ብምኽንያት ምጉዳል 20 ሳንቲምን 60 ሳንቲምን ካብ ነብሲ ወከፍ ተጫራታይ ኣማይ ተሸሓት ክህገር ኣይግባእን ይብሉ ግንቦት ዝወፀ መምርሒ ኣሎ ትሑት ስፒኦ ዝሓዘ ዩረስ ዝብል መምርሒ ስለ ዘሎ ብኡ መሰረት ወሪሽናኩም ኣለና ዝብል ናይ 21 ሰባት እዩ ኣትዩ ዘሎ እና ካብቶም 21 ምት ብጣዕሚ ዝገርም 66.66 ሳንቲም ስለዝተጋገይ ጥራይ ተበሊዕካ ኣለካ ተባሂሉ እንደይ ዓመት ሸቅልና ዳጠረናይስ ሕዚናየ ንምክንያቱ 646980 እዩ ኣድሒዘየ ዘለኹ ማለት እዩ ነጥ 66 ሳንቲም ጎዲሉኒ ማለት እዩ ሕዚስ ብዚሲ እቲ ቁርሸሲ ይውረር ኣለኹ ማለት እዩ ይዝረፍ ኣለኹ ሕዚ መንግስቲ እዚ ከምዚ ገይሩ ተዘሪፉንስ ኣነ ኣበእየ ዘለኹ 224 ሰብ ኢና ነርና ንካሎም ኩሎም ኮምፒተር መልሳቶም እያ ስሕተት ተባሂሉ ማለት እዩ ሕዚ ግን ኣሕና ፈልዮም ንኣሕና ይበልዑ ተባሂሎም ካልኦም ግን ተመልሱዎም እዩ ኣብዚ ጉዳይ ኣመልኪትና ምላሽ ክህቡና ዝሓተትናዮም ኣብ ምሕዳር ከተማ መቐለ ኣተሓባሪ ከይዲ ስራሕ ኣጠቃቅማን ምሕደራን መሬት ኣይተኣለም ግርማይ ቅድሚ ሒደት ኣዋርሕ ኣብ ዝተመሓየሸ መምርሒ ሊዝ ካብ ዝተቐመጡ 9 ነጥብታት ዋላ ሓንቲ እንተጎዲላ ካብ ምጭራት ጥራሕ እንተይኮኑስ ዘተሓዝዎ ገንዘብ ስፒኦ እውን ናብ ካዝና መንግስቲ ኣታዊ ከም ዝኸውን እዩ ዝድንግግ ይብሉ ኮይኑ ግና ልዕሊ 200 ተጫረቲ ሰነዶም ተጻርዩ ዘተሓዝዎ ገንዘብ ከም ዝተመለሰሎምን ናይቶም ዝተረፉ 21 ተጫ ረቲ ግና ዘተሓዝዎ ገንዘብ ናብ ካዝና መንግስቲ ኣታዊ ከም ዝኾነ ኣይተኣለም የብርሁ ካብዞም 224 ብዘይካቶም 21 እቶም ተረፉ ካብ ባንኪ ስፒኦ ኣስሪሖም ክመፁ ከለዉ ሰታት የብሎም እቲ መብርሒ ይብልዕ እዩ ዝብል ናይ መጀመርያ ስለ ዝኾነ ብስሩ ከቕርቡ ከለዉ ካብ ባንኪ እውን ፀገም ስለ ዘይብሎ ስፒኦ ስለ ዘይኮነ ክብል ዝዕብሎም ኢልና ከም ቤት ፅሕፈት ወሲድና ንቢሮ መሬት ማእድንን ደብዳ ፅሒፍና ቢሮ መሬት ማእድን ናይና ደጊፍዎ መሬትና ኣሎማ እዚኦም ዕፋን ሓደን ግን ካብ ባንክ ኣስሒቦም ከምፅዎ ከለዉ ካብ መጀመርያ ካፈለማ ማለት እዩ ትሕስብ እዩ እቲ ናይ ቅድሚ ሕዚ ዝነበረ መምርሒ ካብ ጨረ ተወፃኢ ዝገብር ነሩ እዚ ናይ ሕዚ ዘሎ መምርሒ ኣንቀጥ 41 ነብዚኣ እኒሃ ግን ካብ ጨረ ተወፃኢ ምግባር ጥራሕ ዘይኮነ ስፒኦም እውን ይብላዕ ናብ መንግስቲ ኣታዊ ይኮኑ እዩ ዝብል ቅድሚ 2 ኣዋርሕ መምርሒ ሰነድ ጨረታ ንተጫረቲ ኣካላት ብዝግባእ ይወሃብ ከም ዝነበረን ኣብ ሊዝ ጨረታ ቁፅሪ 70 ግና ብሶፍትዌር ብምዃኑ ኣብ ልዕሊ ተጫረቲ ኣካላት ምድንጋራት ፈጢሩ እዩ ይብሉ እቶም ገንዘቦም ናብ መንግስቲ ኣታዊ ኮይኑ ዝተብሃሉ መምርሒ ድበሃልሲ የርአናይ ብስሩ እውን ብወረፋ ኣሕና ኮምፒተር እየ ንፈልጢ ሓድሽ መምርሒ እዩ እዚ ንኣብነት ኣብቲ ሲስተም ክትመልእ ከለካ ኤች 01 እንተኮይና ናታ መበገሲ ስፒኦ 100,000 እንተኮይና 99.99 ክትህባ ከለካስ ኣይቅበልን ክበለሉ ሲስተም ማለት እዩ ስለዚ ሰብ ከደናግር ብዝኽእል መንገዲ እዮም ገይሮም ንሰለጤን ስራሕ ክሕግዝ ተባሂሉ ዝተኣታተወ ሶፍትዌር ዋላ እኳ ዝኾነ ይኹን ስሕተት ብኣግኡ ንምእራም ተገይሩ ማዕቢሉ እንተነበረ ምስ ሓድሽ መምርሒ ሊዝ ጨረታ ክጠዓዓም ኣይከኣለን ይብሉ ኣይተኣለም ግርማይ እንድሕር ተተሳሒቱ ትሕስ ስፒኦ ተቕሪቡ ዝብላዕ ንኽእለ መምርሒ ከይብላዕ ቅጥቐላ እንተገርካ እዮ ሓደ እቲ ምስቲፍ ዝሰርሕ እውን ቸክ ንምግባር ምተኸኣለ ነይሩ ካብ መጀመርያ ዝከላከል ተኮይኑ ካብ መጀመርያ በር ነይሩ ግን እንታይ ኮይኑ ምስ እታ ሲስተም ምስ መን ተጋጫ ምስ መምርሒ መን ክመርሕ ዘለዎ መምርሒ ክመርሕ ዘለዎ ንሲስተም ማለት እዩ ካብ 21 ተጫረቲ ልዕሊ 6,000,000 ብር ናብ ካዝና መንግስቲ ኣታዊ ከም ዝኾነ እቲ መረዳእታ የመላኽት